ይብጻሕኩም ኣብ ዝተፈላለየ ቦታታት እትርከቡ ኤርትራውያን። ከም መቐጸልታ ናይቲ ኣብ ፍሉይ ፍጻሜታት ስድራ ቤት ብምትኳር እነቕርቦ መደባት፣ ኣብ ሰዓት እዚ ኣብ ኣስመራ ከባቢ ሰምበል ኢና ንርከብ ዘሎና። ኣብ መንበሪ ገዛ ኣቶ ብርሃነ ተኪኤ፣ ከምኡውን ክብርቲ በዓልቲ ቤቱ ወይዘሮ ሽዕበት እስጢፋኖስ። መጀመርያ እንቋዕ ደሓን ጸናሕኩምና። እንቋዕ ደሓን ጸናሕ፣ እንቋዕ መጻኹም፣ እንቋዕ ደሓን መጻኹም። ሕራይ። እሞ ከምዚ ክንሪኦ ዝጸናሕና፣ ሰለስተ ካብዞም ውሉዳትኩም ጸገማት ናይ ጥዕና ከም ዘለዎም ሰሚዕና ኢና መጺናኩም ዘሎና፣ ብዓይንና ኸኣ ኣረጋጊጽናዮ ኣሎና ማለት እዩ። እስከ ኩነታቶም ከመይ እዩ እዞም ቆልዑ? ኣነ ናይዞም ቆልዑ እዚኦም እቲ ናቶም ጉዳይ፣ ምኽንያቱ ብዝኾነ መገዲ እቲ ናቶም ጥዕና ከምዚ እዩ ክትብሎ ዘይትኽእል መገዲ እዩ። ምኽንያቱ ሕማሞምሲ ዘይፍለጥ ሕማም ኢኻ ትብሎ። እቲ ዘይፍለጥ ሕማም ክትብል ከለኻ ሓደ፣ ተሲኦም ክኸዱ ኣይክእሉን እዮም። እንደገና ክዛረቡ እውን ኣይክእሉን እዮም። ዝኾነ ነገር እቲ ንዕኦም ዘድሊ መግቢ ኹን ማይ እውን ክሰትዩ፣ ኣዝዩ ዘጽግሞም። ሕጂ ምናልባት ምስቲ ግዜ ግዜ እንዳጸንሐ ግን ሓደ ሓደ ነገር እቲ ናይ ምግቢ ምብላዕ፣ እቲ ምግቢ ምብላዕ እኳ ንሳቶም ብትኩር ወይ ከዓ ከምቲ ጥዑይ ሰብ ክበልዑ ዋላ እንተዘይከኣሉ ነቲ ምግቢ ጨቢጦም ናይ ምብላዕ ገይሮም፣ ደሓር እቲ ምግቢ ከዓ ምሉእ ብምሉእ ኣብ ከብዶም ከእትዎ ዘይኮነስ ፍርቁ እንዳፈሰሰ ፍርቁ ካብቲ ኣፎም እንዳኣተዎ ምብላዕ ሕጂ ኣብቲ ዝጅምሩሉ እዋን እዩ። ክልቲኦም ማለት እዚኦም ክልተ ዓበይቲ፣ ሓደ ዮሃንስ ብርሃነ፣ ዘቢብ ብርሃነ ማለት እዩ። እቲ ቆልዓ ከዓ፣ እቲ ቆልዓ እውን ጌና ቁሩብ ናቱ ኣንፈት እኳ ብዙሕ ኣይተፈልጠን ማለት ሕጂ እቲ እግሪ ደይ ምኻድ፣ ብእግሪ ደይ ምኻድ ጥራይ እዩ ንዓኻ ደስጋእካ። ክንደይ ዓመት ገይሩ ኣሎ? 3 ዓመትን 3 ወርሕን። 3 ዓመት ገይሩስ ብእግሪ ኣይከይድን፣ ኣይከይድን፣ ደው ኣይብልን። ኣይክእልን። ሕጂ ኣብቲ ስግኣት ኢና ዘለና። እቲኦም ግን፣ እቲኦም ናይ ቅድሚ ሕጂ ዝገለጽኩም ግን ስጋብ ሕጂ ምናልባት ዋላ ናይቲ ማይ፣ እቲ ማይ እውን እንዳደለዩ ከለዉ እቲ ማይ ሕጂ ምሉእ ብምሉእ ክሰትይዎም ኢልካ እስኻ ኣይተኣማመን ኢኻ። ሓንሳብ የፍስስዎ፣ ሓንሳብ የብልዎ። እንደገና ካብ ብተወሳኺ ሕጂ ናይ ምብላዕ ጥራይ ዘይኮነ ሓደ ኣይዛረቡን እዮም፣ ድሓር፣ ብእግሮም ኣይከዱን እዮም። እንደገና ከዓ ሽንቶም ኣይቆጻጸሩን እዮም። ምኽንያቱ ሕጂ እቲ ዝዓበየ ጸገም ኣብ ወላዲቶም ኣብ እዚኣ በዓልቲ ቤተይን እንደገና ኣደይ እውን ኣላ። ክልቲአን ስለ ዝኾና እየን ከማን እቲ ነገር ቁሩብ ንዐአን ብዙሕ እንዳተሓጋገዛ ዘኪዶ እምበር፣ ዘብልኦ እምበር፣ እዚ ኣዝዩ ኣጸጋሚ እዩ። በርከ ሰለስቲኦም ሕጂ እቲ ቆልዓ እውን ሽንቱ ኣይቆጻጸርን እዩ። ሕጂ እቲ ዝኸበደ እንታይ እዩ? ሕጂ እቲ ምግቦም ምብላዕ እኳ ብዙሕ ንዓቶም እውን ኣየሸግረኒ። እቲ ዝኸፍአ ግን እንታይ እዩ ዘሎ? እቲ ሽንቲ ዘይምቁጽጻር እዩ። ሽንቲ ሽንቲ ጥራይ ድዩ ዋላ ሽንቲ ቀልቀል ደገ፣ ከ? ጠቕላላ ኩሉ ደገ። ደገ፣ ደገ ኩሉ ቀልቀል ሽንቲ፣ እውን። እወ፣ ቀልቀል እውን። ኣይቆጻጸሩን ሰለስቲኦም? ኣይቆጻጸሩን እዮም። ስለዚ ዋላ እቲ ወዲ 3 ዓመት? እወ፣ ኣይቆጻጸሩን እዩ። ምኽንያቱ ኩሉ ሕጂ እሱ ኣንፈቱ እውን ኣይመርሐን ኣሎ። ምናልባት ሕጂ ቁሩብ ዶ ኾን ይሓይሽ ኢልካ ኢኻ ተስፋ ካብኡ ትጽበ እምበር፣ ሕጂ እዚ እቲ ናቶም ዝኸበደ። ንሳተን ከማን እናተሓጋገዛ ስለ ዝገብርኦ እምበር፣ ብፍላይ ኣብዚ ሕጂ ሽንቲ ናይ ምቁጽጻር ስለ ዘይብሎም ብጣዕሚ እቲ ኣሸጋሪ። እንደገና ከዓ ኣብቲ ጉዕዞኦም ከዓ ኣብቲ ክኸዱ ከለዉ ከዓ ሓደ ሓደ ግዜ ከዓ ናይቲ ክዛረቡ ዘይምኽኣሎም፣ ብፍላይ እቲ ዓብዪ ዮሃንስ፣ እሱ ሕጂ ናይ ምጽርጻር ይኹን ወይ ከዓ እቲ ናይ ምውጫጭ፣ ሕጂ እሱ እንታይ ሕጂ ዘምጽኦ እዚ፣ እቲ ናቱ ድሌት ናይ ምግላጽ ጉዳይ ኣይክእልን። ስለ ዘይከኣለ፣ ኣብ ብኽያትን ኣብ ምውጫጭ እቲ ነገር የብሎ ማለት እዩ። ሕጂ እዚኦም ናይዚኦም ባህሪ፣ ናይዚኦም ጸገማት እዚ እዩ። ሕጂ ሓደ ፍሉጥ ሕማም ኣለዎም ክትብሎም ብምንም ተኣምር ኣይትኽእልን ኢኻ። ድሓር ከዓ ፍሉጥ ዓይነት ሕማም ከዓ የብሎምን። ራይ እሞ ከምዚ ንሪኦም ዘሎና እዞም ቆልዑ፣ ኣእምሮኣዊ ጸገም ኣለዎም፣ ክዛረቡ ኣይክእሉን እዮም፣ ሓሳቦም ክገልጹ ኣይክእሉን፣ ኣካላዊ ጸገማት ከ ኣለዎም፣ ደው ክብሉ ኣይክእሉን እዮም። ክንደይ እዮም ውሉዳትካ ኣቶ ብርሃነ? እስኪ ሓፈሻዊ ክንደይ እዮም? ካብኦም ከ እቲ ጸገማት ዘለዎም ክንደይ እዮም? እወ፣ ናተይ ውሉዳተይ ሽዱሽተ እዮም። ሽዱሽተ ክኾኑ ከለዉ፣ ሓደ እቲ ቀዳማይ ዝወለድኮ፣ ሓደ ወዲ 18 ዓመት፣ ወዲ 19 ዓመት ኮይኑ፣ ኣቐዲመ ዝወለድኮ ቆልዓ ማለት እዩ። ንሱ ሓደ ብቑዕ ማለት ዋላ ሓንቲ ጸገም ዘይብሉ። ኣራይ። ሕጂ እውን ኣብዚ እዋን እዚ ሓደ ኣዝዩ እቲ ናይቲ ሃገራዊት ጋንታ ኣብ ካልኣይ ኣብዚ ናይ ሃገራዊት ጋንታ ዝጻወት ዘሎ ተጻዋታይ እዩ። እቲ ካብ ወይዘሮ ሽዕበት በዓልቲ ቤተይ ዝወለድኩ ከዓ ሓደ ወዲ 11 ዓመት ኮይኑ ወዲ 12 ዝኸይድ ዘሎ ኢዮቤል ዝበሃል፣ እሱ እውን ኣዝዩ ጥዑይ እዩ። ዋላ እቲ ኩሉ እቲ ሓንጎሉ ይኹን እቲ ተሓሳስቡ ኣዝዩ ብሪላንት እዩ ብጣዕሚ። እዚ ሕጂ ትሕቲኡ ዘሎ እዩ፣ እዚ ዮሃንስ ዝብሎ ዘለኹ ሓሚሙ ዘሎ ማለት እዩ። ደሓር ምንኣሱ ንዓኣ ከዓ እዚኣ ዘቢብ ትበሃል ጓለይ ከዓ ሓሚማ ዘላ ማለት እዩ። ትሕቲ ዘቢብ ዘሎ ከዓ ኢዮቤል ዝበሃል ዘሎ ከዓ ልክዕ ነቲ በኹሪ ንዑ ዝመስል፣ ዋላ መልክዑ ዘራርቡ ከዓ ኣዝዩ ጥዑይ ከዓ እሱ። ምክንያቱ ዋላ ሓንቲ እንደ የብሉ። ሕጂ ትሕቲኡ እዩ እዚ ቆልዓ እዚ ሕጂ ዘሎ ማለት እዩ። ስለዚ ሽዱሽተ ውሉዳት ኣለውኻ። ሽዱሽተ ውሉዳት እቶም ሰለስተ ጥዑያት ጸገም የብሎምን። እዞም ንሪኦም ዘለና ሰለስተ ግን ጸገም ዘለዎም እዮም ማለት እዩ። ሓደ ዓይነት እዩ ዝመስል እቲ ሕማሞም። ሓደ ዓይነት እዩ። ሓቀይ ዶ? ፍሉይነት ኣለዎ ድዩ? ዝመሳሰል እዩ እቲ ሕማም? የብሉን። ሰለስቲኦም ጆን ካብኦም ቁሩብ ፍልይ ዝበለ እዩ። እዚ ጥዕና ዘይብሉ። እወ፣ እዚ ወዲ 10 ዓመት ፍልይ ዝበለ እዩ። እቲ ሓንጎሉ ዋላ ከምዞም ኦቲዝም ዳ ይኹን እምበር ሙሉእ ኣይኮነን ሓንጎሉ። በጀካ ኣደ ካልእ ዋላ ሓደ ኣይፈልጥን እዩ። ሕጂ ከማን ቆቁሩብ ንዓ እንተበልካዮ ይመጽእ። ካልእ ምግቢ ብኢደይ እየ ዘብልዖ ንዕኡ። ሽንቲ ደገ ይኹን ሽንቲ ማይ ዋላ ሓንቲ ይቆጻጸርኒ ንሱ። ካብ ኩሉ ባህርያት ውስጥ ፍልይ ዝበለ በቃ ንሱስ ዋላ ሓንቲ ኣይፈልጥን እዩ ንሱ። ዘቢብ ቁሩብ ዝሓሸት እያ። ወላ ሽም ኣሕዋታ ከማን ባዕላ ክትጽውዖም፣ ባዕላ ናታ ዘውጽአቶት ክትጽውዖም ትኽእል እያ ንኣሕዋታ። ብናታ መለለይ። ብናታ መለለይ። ንሕና ከዓ ኩላትና ስለ ዝለመድናዮ ብፍላይ ኣነ ኩሉ እየ ዝርዳእ። ወላ ኣብ ደገ ከለኹ እንድሕር ጸዊዓትኒ ዝኾነ ነገር እቲ እዚ ቆልዓ ዝኾነ የላዕል እዩ ዝንእሽተይ ሕጂ ዝኾነ እንድሕር ንሱ ኣቢሉ ትጽውዓኒ መጽየ ዝኾነ ክፉእ ገብር ገለ ከም ዘሎስ ይፈልጦ ማለት እዩ። ንሳ ኩሉ ከተረድእካ ትኽእል እያ። ከምዚ ንጹር እያ ክትዛረብ ዘይትኽእል እምበር ኣነ ድሰምዓስ ኩሉ ትዛረብ እያ ንሳ። ሓንጎላ እውን ዝሓሸት ንሳ እያ ካብኣቶም። ካልእ ወላ ሽንቲ ደገ ከማን ቆቁሩብ ትነግረኒ ግዜ ኣሎ፣ ትሞልቋ ግዜ እውን ኣሎ ንሳ። ክንደይ ጌራ ኣላ? 7 ዓመትን 8 ወርሕን ጌራ ኣላ ንሳ። ኣብዚ ናይ እግሪ እንድሕር መጺኻ ግን ዝዘሓለት ንሳ እያ። ወላ እንዳደለየቶ ከላ ኣብዚ ናይ ሕቋ ዝኾነ ጸገማት ክህልዋ ኣለዋ እየ ዝብል ኣነ። ኣብ ናይ ሕክምና ገለ ደሓን እዮም ገለ እዮም ዝብሉ እምበር ዝኾነ ከምዚ ርኡይ ክስታይስ ኣይረኸብናሎም ንስጋብ ሕጂ። ግን ንሳ ኣብ ዝኾነ ኣብዚ ናይ ሕቋስ ከምዚ ጸገም ዘለዎ ኮይና ትስምዓካ። ካልእ ከምዚ ክብለካ ዝጸናሕኩ እታ ሓንጎላ እውን እታ ዝሓሸት ንሳ እያ። ካልእ እዚ ህፃን ከዓ እዚ ቆልዓ ማለት እዚ ወዲ 3 ዓመት ሄኖስ። እሱ ከዓ ከምዚ ምሻሎ ክትርእዮ ከለኻ ሕሙም ኣይመስልን ሕጂ ንሱ። ወላ ኣብቲ ናይ ምንቅስቃሳት እውን እንዳሓሸ መፅእ ኣሎ። ግን ብጣዕሚ ይሓርቕ። ፍልይ ዘብሎ፣ ፍልይ ዝበለ ወላ ንሱ ካብኣቶም። ንምንታይ ተበልካ ብጣዕሚ ይሓርቕ። ግደፎ ዝበልክዎ ነገር እንድሕር ሒዝዎ ኣይገድፋን እዩ። በታ ዝሓዛ ወይ ሃርመካ ወይ ዝኾነ ነገር እታ ዝሓዛስ ኣይገድፋን እዩ። ትደለዮ ነገር ከምዚ ኣፉ ካያ ሕጂ ማማ ብል ኣሎ። ባባ እውን ሕጂ ቆቁርቢ ይብል ኣሎ። ሕጂ ንጹር ማማ ብል ካልእ ዋላ ሓንቲ ይዛረብ እዩ ንሱ እውን። ወላ ማይ ሲ ካብ ማይ ትቐርብ የላን። ማይ ሕጂ ይብልኒ ንሱ። ምግቢ እንተኾነ ከምዚ ቆቁርብ እዩ። ኛኛ ገለ ቆቁርብ ሕጂ ጅምር ኣሎ ማለት እዩ። ከምዚ ክብለካ ዝጸናሕኩን ቀንዲ ጸገሙ ግን ብጣዕሚ ሓራቕ እዩ በቃ። ብጣዕሚ እዩ ዝሓርቕ ንሱ። ክርደእካስ ኣይክእልን እዩ። እንድሕር ሓንሳብ ኣምጺኡ ከምዚ ቀጺዕካ ዘይኮንካስ ብምርዳእ ኢኻ ክትረድኦ ትኽእል ንዕኡ። እቲ ዝዓበየ ጸገም እውን እንታይ ይመስልካ? ዋላ ሕጂ ክራኖም ቀይር ኣቢልካሎም ብብርኮም ስለ ዝኸዱ ሓንሳብ ኣይጸንሑን እዮም። በቃ ተትረ ውጽእ ኢሎም ኣብ ዝሓንሸሎም ማይ ድዮም ዝኾነ ነገር በቃ ሓንሳብ ኣይጸንሑን እዮም። ዝኾነስ በቃ ንምርሳሕ ኢልካ ንገለስ ሓንሳብ ኣይጸንሑን እዮም። ካልእ እታ ጓል እውን ልዛይ ኣይትቆጻጸርን እያ። እወ። ወላ ከምዚ ይብሉ ዶ እቲ ኢዳዎም? ኢዳዎም ዳ ብጣዕሚ ጽቡቕ ድንቀሳቐስ፣ ምግቢ ሕጂ ጽቡቕ እያ ትበልዕ ንሳ። ልዛይ ግን ፈጺማ ኣይትቆጻጸሮን እያ በቃ። ትብል። እወ፣ ከምዚ ምስ በልካያ ቁሩብ ተኣፋ ክተብሎ ትፍትን፣ ግን ኣይትቆጻጸሮን እያ ፈጺማ በቃ። እሶም ደሓን እዮም ኣብ ከምኡ። መዓስ እዩ ዝጅምሮም እዚ ምልክታት እዚ? መዓስ ኢኹም ተስተውዕሉሎም? ክውለዱ ከለዉ ድዮም? ኣብ ክንደይ እዮም? መዓስ ኢኹም ተስተውዕሉሎም ጸገማት ከም ዘለዎም? ሓራይ፣ ጆኒ ኣብ 7 ወርሒ ኮይኑ ከምዚኦም ፍሌፕስ ሒዝዎ መጀመርያ ከምዚ ዘውድቕ እዩ ነይሩ። ኣብ 7 ወርሒ? ኣብ 7 ወርሒ ኮይኑ ከምዚ ዘውድቕ እዩ ሓሚሙ ጆኒ መጀመርያ። እቲ ናይ መጀመርያ እዩ። ናይ መጀመርያ ሕማሙ ማለት እዩ። እወ። መጀመርያ ደሓን እዩ ነይሩ። ኣብ 7 ወርሒ ግን ከምዚ ዘውድቕ እያ ነይራ እታ ናይ መጀመርያ ሕማሙ። ፈርፈር ድዩ ዝብል? እወ፣ ፈጥፈጥ የብሎ። ኣብ መሬት ስለ ዘይነብሩ ዶ ኢና እምበር ፈጥፈጥ የብሎ፣ ይዝርጋሕ ከም ልክዕ ከምዚ ዘብሎም ማለት እዩ። ከምዚ ዘውድቕ እወ፣ ሕማም። ከምኡ እዩ መጀመርያ ሓሚሙ። ዳሕራይ ግን ሕክምና ምስ ወሰድክዎ፣ ቀልጢፈ እውን ኣይወሰድክዎን፣ ቁሩብ ድንጉይ ኢለ እየ። ኣብ 2 ዓመት ምስ ወሰድክዎ ሕክምና ግን ድሕሪ ወርሒ እውን ኣይጸንሐትን እታ መድሃኒት ማለት እዩ። ምስ ጀመርኩሉ ብጣዕሚ ለውጢ ገይሩ፣ በቃ ኣጸቢቓ ሳስ ወላ ሓንቲ መዓልቲ እውን ድሕሪኡ ርእየዮ ኣይፈልጥን። እቲ መድሃኒት ብግቡእ ሂበዮ፣ ኣብ ሰዓት ኣብ ሰዓታ እንዳሃብክዎ ብጣዕሚ ተመሓይሹ። ስለምንታይ ደንጒኺ? ከምዚ ይገድፎ ገለ ኢለ ኣነ ደኣ ከምኡ ብዙሕ ናብኡ ኣየበልኩሉን ጸኒሐ። ዳሕራይ ግን ከምዚ ይገድፎ ገለ እናበልኩ። መጀመርያ ኸ ኮይኑ? እወ፣ ሕጂ እንዳጸንሐ እንዳጸንሐ ግን ዳሕራይ ሕክምና ምስ ወሰድክዎ እታ መድሃኒት ጀሚረያስ ድሕሪ እታ ወርሒ እታ ሕማሙስ ኣይረኣኹዋን። ገዲፍዎ ሕጂ ጽቡቕ ኣሎ። እሳ ርእየያ ኣይፈልጥን እታ ሕማም። ሕራይ ሽዑ እቲ ሕማም ዝምልክት ርኢኹሉ። እወ። ደሓር ከ እናቐጸለ ምስ ከደ፣ ኣዋርሕ ምስ ቀጸለ? እወ፣ ሕጂ ከም ኣብ ሕክምና ናቱ እዩ ዝኸውን፣ ገለ ናይቲ ከምኡ ዝገብሮ ማለት እዩ ንዕኡ። እቲ ዝሕታለታት እንዳመጸ፣ እቲ እግሪ ዘይምትካል እውን፣ እቲ ሓንጎል እውን ምስኡ እዩ መጺኡ ንዕኡ። ዋላ ሓንቲ ለውጢ ዝረኣኹሉ የብለይን፣ ካብኡ ኣትሒዘ ማለት እዩ። እታ ጓል ከኣ ካብቲ ናይ መጀመርያ ቆልዓ ፍሑክ ክብሎ ዝግብኦ፣ ብብርኩ ክኸይድ ዝግብኦ፣ ኣብ ዓመትን 4 ወርሕን ፍሑኽ ኢላ፣ ኮፍ ኢላ፣ ኣብ ዓመትን 4 ወርሕን እውን ከምኡ እንዳበለት እቲ ኮፍ፣ እቲ ፍሑኽ ካብኡ እዩ መጺኡ። ክንደይ ንሳ ኸ እዚ ፈርፈር ዘብል ኣይነበራን፣ ግን ምንፍርፋር ኣይነበራን። ምንፍርፋር ኣይነበራን። እንታይ ግን ነይርዋ? ከምዚ ፈጥፈጥ፣ ኣብኡ ኮላ ጥራሕ ፈጥፈጥ ፈጥ ትብል። ምንፍርፋር ከምዚ ዘውድቕ ከምኡ ኣይኮነን። ፍልይ ዝበለ እዩ ናታ። ወላ ሕክምና እውን ወሲደያ እየ፣ ከምኡ ኣይኮነን ናታ። ናታ ፍልይ ዝበለ ገዲፍዋ እዩ ኸዓ። ብሕክምና ብገለ ኣይኮነን። ከምዚ ናይ ቫይታሚን ጉድለት ከይከውን እዮም ኢሎምኒ ንዓይ ናታ። ዋላ ሓንቲ ኣይቀጸለን ናታ፣ ቀልጢፉ ገዲፍዋ ማለት እዩ። ብሕክምና ግን ቀልጢፈ ምስ ዝናቱ ዝተደሃልክዎ ጠጠው ኣየበልኳን፣ ቀልጢፈ ወሲደያ። ዋላ ክትሪኣ ከለኻ ሕምምቲ ገለ ኣይትመስልን እያ ገጻ። ሕጂ ንሳ እቲ ዝሕታለ እንዳመጸ እንዳመጸ ኣየምጻቶን በቃ። ካብ መጀመርያስ ከምቲ ቆልዓ ዝገብሮስ ኣይገበረትን። እቲ ሓንጎላ ኸዓ እንዳመጸ ደኣ መጺኡ እምበር፣ እቲ ዝሕታለስ ካብ መጀመርያ እዩ እቲ ናታ ነይሩ ማለት እዩ። ሕጂ ንኣብነት እዚ ናይ እዚ ምንኣሳ እንድሕር ደሊኻ፣ እዚ 5 ዓመት ገይሩ ዘሎ፣ ኣብ 5 ወርሒ ፍሑኽ ብኸብዱ፣ ከምኡ እንዳበለስ እቲ ናይ ጥዑይ ቆልዓስ ፍሉጥ እዩ እቲ ዝመጽእ ማለት እዩ። እወ፣ እወ። ናታ ግን ካብኡ ከምዚ ክብለካ ዝጸናሕኩስ እቲ ዝሕታለስ እንዳፈለጥኩ እየ መጺአ፣ ኣነ ኣየበለንን ማለት እዩ። እዚ ንእሽተይ ተኾነ እውን ከምኡ። ዳወ ድቡላ እውን ይመላልሶ ነይረ፣ ግን እቲ ሓንጎሉ ከምዚ ይጽውዖ ገለ ምሽ ጥዑይ እዩ ነይሩ። ከምዚ ቁሊሕሊሕ ይብል ገለ፣ ግን እቲ እግሪ፣ እቲ ፍሑኽ ገለ እሱ እውን ኣብ ዓመትን 2 ወርሕን እዩ ከምኡ ገይሩ። ኣብ ዓመትን 2 ወርሕን ኣይኮነን፣ ኣብ 2 ዓመት እምበር ኮፍ ኢሉ ንሱ። ስጋብ 2 ዓመት ጸኒሑ ንሱ። እቲ ኮፍ ኢልካ፣ እቲ ፍሑኽ፣ እቲ ብብርኩ ምኻድ ስጋብ 2 ዓመት ጸኒሑ እዚ ንእሽተይ። ደንጉዩ። ቁሩብ እቲ ሓንጎሉ ከምዚ ጥዑይ ይመስል የታልለና ነይሩ ንሱ። ኣነ ግን ናይ ኣደ ነገር ኩሉ እየ ዝርድኦ። እወ። ኣብኡ ከለኹስ እዚ ቆልዓስ ይብል ነይረ ማለት እዩ። እዚ ቆልዓስ ሕጂ ኸዓ ገለ ኢለስ ይፈርሕ ነይረ። ምኽንያቱ ብኦም ስለ ዘበለኒ እንዳተረደአኒ ይኸይድ ነይሩ እቲ ናቱ። ከምዚ ክብለካ ዝጸናሕኩ ከም ናይ ዘቢብ እውን የንፈጥፍጥ እዩ ንሱ። እሱን ንሳን ሓደ እዩ ሕማሞም ክልቲኦም። ጆኒ ፍልይ ዝበለ ዝበልኩ ከዓ እንተይ እውን እዛ ናይ ምውዳቕ ዝነበረት ፍሉይነት ኣላቶ። ንሳ ግን፣ ንሳን ንሱን ግን ልክዕ ከምቲ ናታ እውን የንፈጥፍጥ ነይሩ ንሱ። ቆቁር። ስለዚ ካባኺ፣ ካብ ከርስኺ፣ ካብ ማህፀንኪ ዝወፁስ ክንደይ እዮም ጥዑያት፣ ክንደይ ከ እዮም ፀገም ዘለዎም? ሓሙሽተ እዮም። ሓሙሽተ ወሊድኪ? ሓሙሽተ ወሊደ። እቶም ክልተ ጥዑያት፣ እዞም ሰለስተ ከዓ እዞም ጥዕና ዘይብሎም ማለት እዩ። ስለዚ ኣብ መንጎ ግን ጥዑያት እወ፣ እቲ ወዲ 12 ዓመት፣ እንደገና እዚ ወዲ 5 ዓመት ኮይኑ ዘሎ ምንኣስ ዘቢብ፣ እሶም ጥዑያት እዮም። ሕጂ እቲ ዘቐጽለኩም ዘሎ ውላድሲ ኣብ መንጎ እውን ጥዑይ ትረኽቡ እወ፣ ስለ እሱ ዘለኹም እንድዩ እምበር፣ ሕጂ፣ እወ። ምናልባት ምክትታል ነይርዎ ተዝኸውን ሓኪም ምምኻር፣ እወ። ኣማኺርኩም ዶ ትፈልጡ? ናብ ሕክምና ከይድኩም ሕጂ ኸ ክንወልድ ከመይ ይመስል እወ፣ ገለ ሕጂ ኣነ ሓደ ሓቲተ ከምዚ ናይ ክልቴና ጸገም ከይህሉ ገለ ኢለ። እወ። ናይ ክልቴኻ ጸገም ተድህሉስ ኣይመበልካን፣ እቲ ውላድስ ኣይምዓበየን ገለ ሓቲተ ነይረ ኣነ ባዕለይ። እወ፣ እንታይ ይብልዎ ቁሩብ እቲ ጠንቂ? ካብ ምንታይ ይብልኹም ሓካይም? ኣማኺርኩም ዶ ትፈልጡ? ንሓኪም ምምኻር ጽቡቕ ኮይኑ ይስምዓኒ ኣነ። እወ፣ እሱ ሓቅኻ እንዲኻ። ሕጂ ብዛ ዝሓለፈት 5 ወርሒ፣ 6 ወርሒ ትገብር ኬድና ነርና ኢና ሕክምና ኣኪብና ወሲድናዮም፣ ሰለስቲኦም ማለት እዩ ነቶም ቆልዑ። ሕጂ ሕክምና ምስ ወሰድ ናበይ? ኣበይ ሕክምና? ሆስፒታል ኦሮታ ወሲድናዮም ነርና። ሕጂ እሱ ናይ ሰለስቲኦም ሕማም ሓደ ዓይነት እዩ ኢልዎም ንሰለስቲኦም ማለት እዩ። ከምዚ ትብሉና ዘለኹም ተመሳሳሊ እዩ እቲ ሕማም ዘሎ። እሞ ኸዓ ሰለስቲኦም እዮም። ቀሊል ነገር ኣይኮነን፣ ከቢድ እዩ። ብፍላይ እቲ ሳልሳይ ትብልዎ ዘለኹም እውን ናታቶም ኣሰር ዝስዕብ ዘሎ እዩ። ምኽንያቱ ቆልዓ ኣብ ዓመት እዩ እግሪ ክተክል ዝጅምር፣ ድሮ 3 ዓመት ኮይኑ ኣሎ። ስለዚ ሓደ ዓይነት እዩ ዝመስል ዘሎ። ብሕጂ ናይ ምውላድ መደብ ኣለኩም ዶ? ኣብ ሕክምና ምስ ከድና ሒዝናዮም፣ ሰለስቲኦም ሓደ ዓይነት እዩ ዘሎ ሕማሞም። እቲ ብሕጂ ድመጽእ ከ እንታይ እዩ ክኸውን? ሕጂ እውን ሓንሳብ ጽንሑ ውላድ ኢሎምና እዮም። ሕጂ ዋላ ከምቲ ዝበሉና እውን ንሕና ንኽንጸንሕ እዩ መደብ ዘለና። ክሳብ ክንደይ እዩ ከቢድ ነዞም ቆልዑ እዚኦም ምእላይ? ርዱእ እኳ እንተኾነ፣ ፍሉጥ እዩ፣ ትጠቕስዎ ኣለኹም። ዝኾነ ይኹን ሰብ ይትረፍ ከምዚ ዓይነት ጸገም ዘለዎም፣ ዋላ እቲ ጥዑይ ዝበሃል ቆልዓ ከተዕቢ እውን ቀሊል ነገር ኣይኮነን። ክሳብ ክንደይ እዩ እቲ ክበዱ እዚ ኣጋጢሙኩም ዘሎ ጸገማት? ናይዚኦም ቆልዑ እዚኣቶም ኣተሓሕዝኦምን ኣተዓባብዮምን ይኹን ምንክብኻቦም ብጣዕሚ ኣዝዩ ከቢድን ኣሸጋርን እዩ። እሱ እኳ ክልቲኤን ኣዲኦምን ዓባዮምን ስለ ዘለዋ፣ ምናልባት ነቲ ነገር ቁሩብ ከቃልሎ ይኽእል እምበር፣ ኣዝዩ ኣጸጋሚ፣ ኣሸጋሪ፣ ሓደ ብእግሮም ኣይከዱን እዮም፣ ብፍሕፍሖ ክኸዱ፣ ባዕሎም እውን ክበልዑ ኣይክእሉን እዮም፣ ናይ ሽንቶም እውን ኣይቆጻጸሩን። ስለዚ ኣዝዩ፣ ምኽንያቱ ነዚኦም ገዲፍካዮም ክትከይድ ብጣዕሚ ኣጸጋሚ፣ ብጣዕሚ ኣሸጋሪ፣ ዋላ ስራሕኻ ከይድካ እውን ኣሰካፊ፣ ኩሉ ግዜ ሞራልካ ምስ በልካ ቅሳነት እውን የለን። ሕጂ ነዚኦም ንምዕባዮምን ንምንክብኻቦምን ምእላዮምን ብጣዕሚ ከቢድ ምዃኑ ጥራይ ንክገልጽ። ከምዚ ክብሎ ዝጸንሐ፣ ብፍላይ ሕጂ እቲ ክልተ ከለዉ ከማን ቁሩብ ማራ ከብደና ነይሩ። ሕጂ እቲ ሳልሳይ ምስ ተሓወሶም ግደፎ፣ ዋላ ሓንቲ ዕረፍቲ የብልናን በቃ። ምኽንያቱ ኣብዚ ኣለዉ እናበልካዮም ብብርኮም ካንሸሎ ወጺኦም ማይ ኩሉ በቃ ዋላ ሓንቲ ዕረፍቲ ትበሃል የብልካን። ሙሉእ መዓልቲ ምስኦም ክትወጽእ እሞ ኣይትኽእልን ኢኻ ፈጺምካ በቃ። ሙሉእ መዓልቲ እንታይ እሞ ምስ ከምዚ ክብሎ ዝጸንሐ ምግቢ ከተብልዕ ብኢድካ ሰሪሕካ ንዕኦም ተብልዕ፣ ሽንቲ ደገ ኣብ ስሪኦም ሰለስቲኦም፣ እቲ ሓደ ዝጸንሕ፣ እቲ ሓደ ዝጸንሕ፣ ሰለስቲኦም ከምኡ። እንደገና ከምዚ ኣብዚ ኣለዉ እናበልካዮም ካንሸሎ ክወጹ ወጺኦም፣ ዝኾነ ነገር በቃ ከላዕሉ ኣለዉ እናበልካዮም ብብርኮም እንዳኸዱ ናይ ምልዓል ክእለት እውን ኣለዎም። ብፍላይ እቲ ንእሽተይ በቃ ናይ ዋላ ሓንቲ ከዕርፈካ ኣይክእልን። ኣብዚኣ ኣሎ ምሳይ እናበልካዮ ውጽእ ኢሉ ሓደ ነገር ይሕዝ፣ ወላ ናይ ኤሌክትሪክ ነገር ድዩ ዝኾነ ነገር በቃ ከቕስኑኻ ሰለስቲኦም ኣይክእሉን እዮም። ንምውጻእ እሞ ኣይሕሰብን እዩ፣ ፈጺምካ ክትወጽእ ኣይትኽእልን ኢኻ። ኣብዚ ገዛ ሙሉእ መዓልቲ ውዒልና ከማን ኣይከኣሉን እዮም። በቃ ከቢድ እዩ ናቶም ምልዓሎምስ ብጣዕሚ ከቢድ እዩ። ለይቲ ይድቅሱ ዶ? ይዕርፉ ዶ ለይቲ? ዘቢብ ለይቲ ፈጺማ ኣይትድቅስን እያ። ኡይ ክትብል ትሓድር። ኡይ ትብል ከም ስርዓት በቃ ኡይ ትብል። ኣይትድቅስን እያ እሳ ፈጺማ። በቃ ሓንሳብ እንድሕር ጀሚራ ሙሉእ ለይቲ ከይደቀሰት እያ ትሓድር። ጆንን ሄኖስን ምስ ደቀሱ ይጉምጠሉን እዮም፣ እሶም ጽቡቕ ይዳቕስኦም። እሳ ግን ፈጺምካ ክትድቅስ ኣይትኽእልን እያ ለይቲ በቃ። ፍሉይነት ኣለዎ ናታ። ናታ ፍሉይነት። ቀትሪ ኸ ቁሩብ ቀም ተብል ዶ? ኣይድቅሱን እዮም ቀትሪ ዋላ። ፈጺምካ ኣይድቅሱን እዮም። ዋላ እሳ? እሳን ለይቲ ትድቅስን እያ፣ ቀትሪ ለይቲ፣ ኸ? ኣይ፣ ዋላ ቀትሪ ትድቅስን እያ ንሳ። ከምዚ ሓደ ሓደ ግዜ ለይቲ ጽቡቕ ትድቅሰሉ ግዜ ኣሎ። እወ። ዝበዝሕ ግዜ ግን በቃ ኡይ ትብል ለይቲ። ትብህርር፣ ከምዚ ኡይ ትብል። ናታ ፍልይ ዝበለ እዩ። ኩሉ ሰብ ከማን ክድቅስ ኣይክእልን እዩ ብሰንካ ማለት እዩ። ጆኒ ለይቲ ዓቢ ለውጢ ኣለዎ። ምስ ደቀሰ ፈጺሙ ይግምጠልኒ። ዋላ እዚ ንእሽተይ እውን ከምዚ ከድክመካ ድውዕል ኣብ ለይቲ ደሓን እዩ። ጽቡቕ እዩ ዝድቅስ። ካልእ ከ ሕማማት፣ ኣብነት ውጽኣት ክኸውን ይኽእል፣ ረስኒ ክኸውን ይኽእል፣ ወይ ሰዓል ክኸውን ይኽእል፣ ከምኡታት ከ ኣለዎም ዶ? እወ፣ እሱ ሕጂ እቲ ኣጸቢቕና ኣምላክ ከመስግኖ እንደሎ ከማን ኣብ ከምኡ ደሓን እዩ። ዋላ ሓንቲ ኣብ ከምኡስ በቃ ደሓን እዩ። ከምኡ ሕማም ብዙሕ የብሎምን። እቲ ዝዓበየ ዝኸበደ እዚ ዘለዎ ህይወት እዩ። ካልእ ደሓን እዮም፣ እዚ ውጽኣት ገለ ደሓን እዮም። ብዙሕ ኣይሓሙንን እዮም እሱ። ብዓቕመይ ከኣ ናይ ዝኾነ ነገር ናይ ረስኒ ይኹን ወይ ብምግቢ እከታተሎም ገለ ደሓን እዮም። ኣብ ከምኡስ ደሓን እዮም፣ ብዙሕ ኣይኮኑን። መን ኣሎ ዝተሓጋገዘኩም? ዓንተወይ ጥቕስ ኣቢልካለይ ነርካ፣ ኣዴኻ ሓማትኪ ማለት እዩ። ክሳብ ክንደይ እየን ዝሕግዛኹም? እዋ፣ ሙሉእ ትሕግዘኒ በቃ። እሳ ተዘይትህሉ ዋላ ሓንቲ ክእሎም ኣይክእልን እየ ነዞም ቆልዓ ነንሰለስቲኦም። እወ። ኣጸቢቓ ንሳ እያ ትሕግዘኒ ንዓይ። ዋላ ኣብቲ ሓደ ሓደ ዝወጾ ነገራት ከማን እሳ ስለ ዘላ እሳ ተላ ጥራሕ እየ ቀሲነ ክወጽእ ዝኽእል ኣነ። እሳ እያ ኸኣ ኩሉ ነገር ትገብረሎም፣ ኩሉ ትርድኦም ከኣ ንሳ እያ። ኣነ ወይ ንሳስ ሓዴናስ ክህሉ ኣለዎ እንተ ወጺእና ማለት እዩ እምበር፣ ዋላ ንሳ እውን ካብ ዝኾነ ትወጽእ እውን ተሪፋ እያ። በቃ ክትወጽእ እውን ኣይትኽእልን እያ። ኣጸቢቓ ምሕጋዝ ጥራሕ ዘይኮነስ ኣጸቢቓ ትሕግዘኒ ብኩሉ ነገር ንሳ እያ ንዓይ። ትሰርሒ ዲኺ ገለ፣ እወ። ትወፍሪ ኢኺ? እወ፣ ትሰርሐ ነይረ። እወ። ሕጂ ምስዚ ናይ ኮሮና ናይ ሓደ ዓመት ዕረፍቲ ኣሎ ማለት እዩ። እወ፣ ግን እምበር ኣይትቐስንን ትኾኒ ስራሕ ከኣ። ከም ፍጹም ክትቀስን ኣይትኽእልን። ቁሩብ ዶ ኾንቲ ናይ ኦሞ ናይ ሳሙና ትረክብ፣ ምስቲ ግዜ ምሕያሉ እምበር ቅሳነ ዳ ፈጺምካ ክትቀስን ኣይትኽእልን ኢኻ። ኣዝዩ ይኸብደኒ። ካብኦም ወላዕሊ፣ ካብኦም ወላዕሊ እኸብደኒ። ለይቲ ከይደቀስኩ፣ ቀትሪ ከይደቀስኩ፣ ቀትሪ ምስኦም ኣብዛ ካንሸሎ ከምዛ ዝጸናሕኩኻ፣ ለይቲ ምስኦም እዛ ቆልዓ ዘለትካ ክትእዊ ትሓድር፣ ክትጭርሕ ትሓድር። እንተ ሃንስ ግና ምስ ደቀሰ ኣይግምጠል እኳ። ጽቡቕ ድቅስ ሓንቲ ይብልን። እኸብደኒ እምበር ካብቲ ናታ ላዕሊ፣ ካብቲ ናቱ ላዕሊ። ወደይ ስወረ ደሓን ቁሩብ እኳ ንፍስ ዝብለሉ። እሳ እውን ኪዲ ስራሕ ውፈሪ። ምስዚኦም ውዒልክስ ሓዲርክስ ውዒልክስ ከይትባሻጨዊ። ኣነ ክኣኽሎ እቲ ፍርቂ መዓልቲ ስጋዕ ምሳይ። ኣነ ስራሕ ደልዩ ኣይኮነን፣ ስራሕ ደልያ ኣይኮንኩን ኣነ ኪዲ ደልኳት ስራሕ ደልያቶ እንድያ። ቅድም እያ ኣይጥዕያ ክትወልድ። ሕጂ እቲ ጸገም ምስ ኮነ ክሓድጎ ዶ ኢላሃኒ። ኣይትሓድግዮን። እንታይ ክትሓድጎ? እቲ ስራሕ። እወ። እስኽሲ ኣብዚ ምስኦም ሓዲርኪ፣ ምስኦም ውዒልኪ ክትባሻጨዊ፣ እወ፣ ሓንሳእ እኳ ንፋስ ተሃሪምኪ ምስተን ሰራሕተኛኡ ዘለዋ ተዘናጊዕኪ ክትመጺ ንዓይ ይእከለኒ በሃሊት። ኣዝዩ ይኸብደኒ። ንዓኣ ከኣሊ እቲ ወደይ ዘይምስል መሲሉ ብሓደ ወደይ ሓንቲ እያ ምንኣሱ ጓል ዘላትኒ 40 ዓመት መንኩሸ ኣቦኦም ምስ መተ። እወ። ሓደ ንሱ እዩ። ከምኡ እንዳገበርኩ ከኣ እስከ ደቀይ ሓዊለይ፣ እስከ ደቀይ ኣምላኽ ዘጻማበኒ እንዳልኩ ከኣ ፈቐዱ ማጨሎት ከይደ። ኣንታ ጎይታይ ትረድኣኒ እንዲኻ ደኣ ንዓኻ እንዲ ኣሚነ ደኣ። እኳ እቲ ሓደ ናጢዕኻ እቲ ሓደን ከምኡ ጌርካ፣ እዚ ናተይ እቲ መገደይ እየ ዝብካ ዘለኹ፣ እወ። ዝወደይ። ኣነ በጀካ ናይ ጎይታ ካልእ ኣየልኩን። እዚኣ ከምኡ ምንኣሱ እያ ነይራ፣ ሕዛል እያ ነይራ እዛ ምንኣሱ፣ እወ። ከምኡ ትረክብ ኣይመሰለንን። መሊሳ ንሳ ከምኡ ምስ ኮነትካ፣ ኣይ፣ ኣኽቢድካ ዶ ጽዒንካ ንኣምላኽ እወ። ዋይ ኣነ ዝወደይሲ ብርሃነ እንዳልኩ ዶ ከማይ ኢላ ዓሪባ እንዳልኩ ኸዓ፣ ሕጂ ኸዓ ዝገደደ፣ እቲ ውላድ ንጠጠው ምባል፣ ምቕሊ ዶ ኾን ትረክብ ሓደ፣ ሓደ ዶ ኾን ኣሞ፣ ከምዚ ሕጂ ንጣርን ምንኣዛ ቆልዓ፣ እሱ እንዲ ሕጂ ንዓይ ዘዘናግዓኒ ዘሎ። እንታይ ኢለዮ? መላስ ልበይ ኢልዮ ነዚ ቆልዓ፣ ነዚ ምንኣስ ዛ ቆልዓ። እወ፣ ንሱ እውን ከምኡ እንተዝኸውን ኣጸቢቕካ ምኸበደ። እሱ ግና ንጣር ንምንኣስ ዛ ጓል ወዲ ኮይኑለይ። ተመስገን ጌታ በሉ እብል። ሕጂ እቲ ክብደትሲ ከቢድ ደኣ እምበር ቀሊል ኣይኮነን። ካብ ሰብ ተፈሊኻ፣ ተወሊድካ ምስ ምላድ፣ ምስ ምላድ ተወልደ ምሳኻ ከይተራኸብኩ፣ እንታይ ደኣ እሞ ንምኽባድ ደኣ እሞ እንታይ ክደግመሉ? ካብኦም ናቶምሲ ናተይ ይኸብድ በሃሊት እየ ዝወደይ። እንታይ ምኽበካ? ሕራይ ኣደ ግደይ ትብሎ፣ ከም ትብሎ ዘለኽን ከቢድ ምዃኑ፣ ሓደ ምዃኑ። ንስኽን ከኣ ከም ወላዲት ሓደ። መጠን ደቂ ብርሃነ ወድኽን ወደይ። ከምዚ ኮይኖም ክትርእያ ደቂ ብርሃነ ወደይ ክኸብደክን ባህርያዊ እዩ። ከምዚ ክርኢ ናይ ብርሃነ ወደይ ቆቡዕ ብደይ ቆቡዕ መንኩሸ ንዕኡ ክብል ጸሓይ ኣዕሪበ 40 ዓመት እንዲ ገይሩ ኣቦኡ ምስ ሞተ። ንኣምላኽ መሊኡ። ተመስገን ኢልክን መሊኡ። ንዕኦም ከኣኒ መሊኡ። ክስምዓክን ባህርያዊ እንድዩ፣ ቀሊል እወ፣ ነገር እኮ ኣይኮነን። ስምዓኒ። ግን ንስኽን ክኢልክን ከኣ፣ ስምዓኒ፣ እቲ ስምዓኒ። እዚ ዘጋጠመካ ነገር እንታይ እሞ ትብሎ? ዋላ ሓንቲ። እወ። እሞ ኣዴና ግደይ ክፍሎም፣ ኣምላኽ የጽንዕክን። ብሓቂ፣ ሕክምና ተረኺቡን ካብዞም ዘለዉ፣ ሓዲኦም ክጥዕውን ተስፋ ኣሎ። ስለዚ ከኣለ ጸሎትክን እንዲ፣ ኣይተቋርጻ። ከኣለ እንዲ ኣምላኽ። ኣሜን። ሕራይ። ካብ ምሸት ካብ ንጎ ጌታ ዝገብሮ እንታይ ይፍለጥ? ይሂዳ። ኣጆኽን ደሓን። ኣጆኽን። ንጌታ ኢኻ ትልምን እምበር ናይ ሰብ ኩሉ ገብር ኣሎ። እወ። ኩሉ ጽዕር ኣሎ። ደሓን። ኩሉ ፈታዊኡ ከኣ ብኡ ዘይጉህ ከኣ የለን። እወ። ኣጆኻ ድብል እምበር እወ። ዝሕጎስ ብብርሃነ ኣይሪኦኹን ኣነ። ደሓን፣ ደሓን። ሰብ ከም ዘለዎ፣ ሰብ ከም ዝጥምቶ ግን ሎሚ እየ ፈሊጠ። ጽቡቕ፣ ደሓን። እወ። እቲ ምረቓ ከኣ ኣሎ እንድዩ፣ ኣብ ቦትኡ። ካብዚ ናትክን ዝኸፍእ ከም ዝበልናዮ እውን ኣጋጢሙና ኣሎ፣ ቅድሚ ሕጂ ዘየጋጥም ኣይኮነን። መሊኡ። እወ፣ ስለዚ በቲ መሊኡ። ዝወረደካ ተመስገን ምባል እወ፣ ተመስገን፣ እንታይ ደኣ እሞ። ዝሓሸ እዩ። እሞ ኣምላኽ የጽንዕክን ኣደይ ኣሜን። ግደይ፣ ሓግዝኩም ከኣ ንስኹም። ዕድመን ጥዕናን ይሃብክን፣ ይቐንየልና። ንስኹም ከኣ መዋእል ሃብኩም። ኣሜን። እሺ፣ እምበኣር ኣነ ሕጂ ሓበሬታ ምሃብ እዞም ደቀይ ሓሙሽተ ክኾኑ ከለዉ፣ እቲ ዝዓበየ፣ እቲ ጥዑይ ናኦድ ብርሃነ ይበሃል። 11 ዓመት ገይሩ ወዲ 12 ዝኸይድ ዘሎ ማለት እዩ። ምንኣሱ ዘሎ ኸኣ ዮሃንስ ብርሃነ ይበሃል። 10 ዓመት ገይሩ ወዲ 11 ዝኸይድ ዘሎ ዮሃንስ፣ እወ። ጥዕና ዘይብሉ ማለት እዩ። እቲ ትሕቲኡ ዘላ ኸኣ ጓል 7 ዓመት ገይራ ኸኣ ሻሙናይ ትኸይድ ዘላ ኸኣ ዘቢብ ብርሃነ ትበሃል። እወ። እቲ ትሕቲኣ ዘሎ ኸኣ ወዲ 5 ዓመቱ ገይሩ ሕጂ ብዚ ዝሓለፈ ጉንበት 24 ዝኻ ጠዓየ ጥዑይ ዘሎ ማለት እዩ። ተምሃራይ ድዩ? ኣይተምሃረን። ሕጂ ክጅምር ዝግብኦ ብዚ ናይ ህፃናት እወ። ክኣቱ ዝግብኦ ኣይኣትወን። ብዛዕባ እዚ ናይ ኩነታት ናይ ኮሮና ኮቪድ፣ እወ። ኮቪድ ኮሮና እምበር ምኽንያት ክጅምር፣ እምበር ብራቮ። ክጅምር እወ። እወ፣ እወ፣ ንፉዕ። ድሕሪኡ? ትሕቲኡ ዘሎ ኸኣ ሄኖስ ብርሃነ ይበሃል። ሕጂ ሄኖስ። ኣብዚ እዋን እዚ 3 ዓመትን 3 ዓመት ገይሩ ዘሎ እዩ። 3 ገይሩ ዘሎ እግሪ ዘይተኸለ እዚኦም እዮም እቶም ንፉዓት እዮም እሞ ኩሎም። እወ። ጽቡቕ። ብዝኾነ፣ ፍሉይነት ናይዚኦም ቆልዑ ኣእምሮኣዊ ጥራይ ዘይኮነ ኣካላዊ ጸገም ዘለዎም ብምዃኖም እዩ። ኣብዚ ጉዳይ እዚ ኣጆኹም ክብልኹም፣ ክሕግዙኹም ዝደልዩ፣ ደሃይኩም ክገብሩ ዝደልዩ ብዙሓት እዮም። ተኸታተልቲ ኤሪትሪያን ሚድያ ኔትወርክ ብፍላይ እስከ ብኸመይ ክረኽቡኹም ይኽእሉ? ምናልባት ሞባይል ቴሌፎን ክትነግርዎም እሞ፣ ሓሳቦም ከካፍሉኹም ኮታ ሕክምና እንታይ ዓይነት ሕክምና ክግበረሎም ይኽእል ወይ ምኽሪ ወይ ሓገዝ ክገብሩልኩም ዝኽእሉ ኣይሰኣኑን እዮም። ኣለዉ ኸኣ፣ ብርግጽ ኣለዉ። ነዚ እናረኣዩ፣ ደቂሶም ዘይሓድሩ ዜጋታትና ብዙሓት እዮም። ስለዚስ ቁጽሪ ቴሌፎንኩም ክትሕብርዎም። ነዚ ኩነታትና ተገንዚቦም ደሃይና ክገብሩ ንዝደልዩ ቴሌፎንና 07 33 84 13 ናይ ሞባይል ናተይ ክኸውን ከሎ ናይ ገዛ ኸኣ 15 33 90። ነዚ ገጢሙኩም ዘሎ ጸገማት ከኣ፣ ብዙሓት ግዱሳት ሕልና ዘለዎም ዜጋታት ደሃይኩም ክገብሩ ተስፋ ንገብር። ንዝገበርኩምልና ምቕሉል ኣቀባብላ ደጊምና ነመስግን። ኣኻእሎ ይሃብኩም ከኣ ንብል። የቐንየልና።